ሰላም ኣሕዋት፣ ኣብዛ ክላስ እምበኣር ብዛዕባ ማት ጂኦሜትሪ ኮይኑ፣ ብዛዕባ ኣንግልስ፣ ኣብ ኣንግልስ ከዓኒ ዝተፈላለዩ ዘለዉ ናቱ ፓርቲ ክንዕዘብ ኢና። ከም ንኣብነት ኣክቲዩስ፣ ኦብቲስ፣ ራይት ኤንድ ስትሬት ኣንግል ማለት እዩ። ቀጺልና ክንዕዘቦ ዝደለኹ እዚ እቲ ሓፈሻዊ ቤዝ ናይ ጂኦሜትሪ ቅድሚ ምብጋስና ንሱ ክንዕዘቦ ኣለና። ኣንግልስ እንድሕር ደኣ ክንዕዘቦም ደሊና፣ ኣንግልስ ባይ ዘ ወይ ብክልተ ረይ ዝቆሙ እዮም። ንሶም ከዓኒ ንኣብነት ሕጂ ነዚኦም ክንሰምዮም ንኽእል ኢና። እዚ ማለት ከዓኒ ኣብዚ እታ ናህና ፖይንት ክትህልወና ትኽእል እያ። ንሳ ኸዓ A እንድሕር ኢልናያ፣ B ንበሎ፣ C ንበሎ። ከምኡውን እንታይ ክንብል ኢና? እዚኣ ዳርጋ ማዕረ እያ ምስዚ ABC። እዚ እንታይ ንምባል እዩ? ቀንዲ ባይ ዘ ወይ ኣብዚ ሓደ ሚዲ ፖይንት ኣለና፣ ንኽልቲኦም ዘራኽቦም ማለት እዩ፣ ኢንተርሴክሽን። ንሱ ከመይ ጌርና ንጽሕፎ ክንሪኦ ኢና። ባይ ዘ ወይ ኣብ ኣንግል ቀንዲ ሕጂ ኣነ ኣብዚ ክንዕዘቦ ዘለኹ ሓደ ኣንግል እንታይ ማለት እዩ? ኣንግል እቲ ንሱ ከቑሞ ድኽእል እዩ፣ ንዓና ኣንግል ከብለና ድኽእል፣ እቲ ኣብዚ ክህሉ ድኽእል። ምኽንያቱ እቲ ጎኒ ደሎ፣ ጎኒ እዩ፣ ሳይድ እዩ። ሕጂ ንሕና እንታይ ክንብል ንኽእል? ክልተ ረይ ሓደ ኣንግል ከቑሙ ይኽእሉ እዮም። እንድሕር ንሱ ክንዕዘቦ ደሊና ከዓኒ ብማትስ ኣጸሓሕፋ እንድሕር ደኣ እዚ እቲ ሓደ ረይ ርኢናዮ ዘለና፣ እዚኣ እውን እታ ካልኣይቲ ረይ እያ። ክልቲኤን ምስ ተራኸባ ኢና ከዓ ሓደ ኣንግል፣ ክልተ ረይ ምስ ተራኸቡ እዩ ሓደ ኣንግል ከቑም ድኽእል፣ ወይ ድማ ካብኡ ንላዕሊ። ሕጂ ነዚ ኣብ ማተማቲክ ኣጸሓሕፋ እንታይ ኢልና ንጽሕፎ? ንኣብነት ረይ AB ኣለና። ንሱ ዩኒዮን፣ ዩኒዮን ማለት ዝተደመረ ኣብ ማተማቲክ ንሱ ዩኒዮን ክልተ ነገር ምስ ሕዋስ ናይ ክልተ ነገር ማለት እዩ። ዩኒዮን AC እዚ ይኸውን ኣንግል BAC። እዚ ኣብዚ እንታይ ሓደ ክንዕዘቦ ዘለና ባይ ዘ ወይ ኣንግል BAC ጥራይ ዘይኮነ፣ ባይ ዘ ወይ ኢንተርሴክሽን እያ እዚኣ። ሕጂ ንኣብነት ኣብዚ ክንጽሕፎ ዘለና ንዝያዳ ሓበሬታ እዚኣ ኢንተርሴክሽን እያ። ምኽንያቱ ዩኒየን ክንብል እንድሕር ደኣ ኮይንና፣ ዩኒየን ማለት ክልተ ነገራት እሶም ዝራኸብሉ። ንኣብነት እንታይ ክንብል ንኽእል ኢና? ኣብዚ ፖይንት ነይርና ተዝኸውን፣ A ኣብዚ፣ ኣብዚ እውን B። እንደገና ሕጂ A ን B ን ኣብዚ ክንስእሎም ኢና። A B። ሕጂ እንታይ ምበልና? B ን፣ ካብ A ክሳብ C ደሎ ሲ እቲ ናቶም፣ ንኣብነት ብኸመይ ኣጸሓሕፋ ምጸሓፍናዮ? ካብ A ክሳብ B ደሎ ርክብ ናይ ክልተ ቦታ እንዲ ክሕብር ንኽእል፣ ሓደ ዩኒየን እንታይ ክንብል ንኽእል ኢና? ባይ ዘ ወይ ባይ ዘ ወይ ንሱ መወዳእታ ክንሪኦ ንኽእል ኢና። እንድሕር ቀጺልና ግን ናብ ቅድም ግዜ ምቕድም ምውሳድና፣ እቲ ዩኒየን ግን ባይ ዘ ወይ ኣብ ርእስና ክነንብሮ ዘለና ርክብ ናይ ክልተ ነገር እዩ። ንሱ ኸ እንታይ ንምባል እዩ? ደሓን ነዚአን ክነጥፈን እሞ እንታይ ንምባል እዩ ናይ ዩኒየን ሓበሬታ መምጺእና ኣይኮነን፣ ግን እንድሕር ክንሪኦ ደሊና ናይ ዩኒየን ሓበሬታ ኣብዚ ንኣብነት ሓንቲ ሕንጻጽ ተሃልያና፣ ሕንጻጽ እንድሕር ደኣ ሃልያና እቲ ዩኒየን እንታይ ማለት እዩ እንድሕር ደኣ ክንሪኦ ደሊና፣ ዩኒየን ንኣብነት ኣብዚ A ኣለና ንበል፣ ከምኡ እውን B ኣለና ንበል፣ ኣብዚ C ኣለና ንበል፣ D ኣለና ንበል። እዚ እቲ ሓሳብ እንታይ ማለት እዩ? ንኣብነት፣ ካብ A ክሳብ D ሓንቲ ሕንጻጽ ኣለና ንበል። ከምኡ እውን፣ ተተመሊስና ካብ A ክሳብ C ሓንቲ ሕንፃፅ ኣላሃና ንበል። ከምኡ እውን ካብ B ክሳብ D ካልእ ሕንፃፅ ኣላሃና እንድሕር ኢልና ኣብቲ ማእከል ሕንፃፅ ማለት እዩ። እንታይ ክንብል ንኽእል ኢና? Bን Cን ሲ ንኣብነት፣ እታ ሰግሚ እታ ረይ BC ርክብ ናይ AC ዩኒዮን፣ ከምኡውን BD ክልቲአን ከዓ ሰግመንት፣ ረይ ይቕሬታ። እዚ እቲ ሓሳብ ናይ ዩኒዮን ሓሳብ። ንሕና ግን እዚ እቲ ኣርእስትና ናይ ኣንግል ስለ ዝኾነ ኦልሬዲ ከማን ግዜ ጥፊእና ናብ ናይ ኣንግል ክንከይድ። ሕጂ ኣብ ኣንግል ከዓ እቲ ዝተፈላለየ ሽም ክህልወና ክእል እዩ። ንኣብነት ኣብዚ እንታይ ኢልና ረይ AB ኢንተርሴክሽን AC የቕውም ኣንግል BAC። ከምኡውን እንታይ ክንብል ንኽእል ኢና? ከምኡውን እንታይ ክንብል ንኽእል ኢና? CAB ከምኡውን ዳይሬክትሊ ኣንግል A ክንብል ንኽእል ኢና። እዚ እቲ ሓፈሻዊ ኣብ ኣንግል ክንፅውዖ ንኽእል፣ ኣብ ኣንግል ክንጥቀሞ ንኽእል ኣፀዋውዓ እዩ። እቲ ሓሳብ እዩ ሕጂ። ከምኡውን ኣብዚ ሕጂ እቲ ሓሳብ ናይ እንታይ ሽሙ ካብ ተረዳእኩም ናይ ዩኒየን እንታይ ክንብል ንኽእል ኢና? ጎኒ ጎኑ፣ ዩኒየን AC ብኻልእ ኣፀሓሕፋ ማለት እዩ። ኦኬ፣ ሕጂ እዚ እቲ ብዛዕባ ናይ ኣንግል ክንዕዘቦ ዝነበረና እዩ። ምኽንያቱ ቀንዲ ብዚ ክንዕዘቦ ዘለና ከዓኒ እቲ ኣንግል ዝበልናዮ ኣበየናይ ምህላው ኣብ ማእከል እዩ። ኩሉ ግዜ ካብዚ ናብዚ ክንከይድ ንኽእል ኢና ወይ ድማ ካብዚ ናብዚ። ብማእከል ግን ክንጅምር ኣይንኽእል ኢና። እቲ ኣንግል ሲ ኣበይ ምህላው ከረጋግፀና ኣለዎ። ሕጂ ብዛዕባ ምንታይ ንዛረብ ተሃሊና? ብዛዕባ ኣንግል A ንሱ ከዓ ማእከል ጌርና ኣለና ማለት እዩ። ሕጂ ናብቶም ካልእ ክንቅፅል እንድሕር ደሊና ናብቶም ካልእ ኣንግላት እዚ እቲ ሓፈሻዊ ርእስቲ ካብ ወሰድና ብመጀመርታ በየን ክንጅምር ኢና እንድሕር ኢልኩምኒ ብኣክቲዩት ዝበሃል ኣንግል ኣለና። ኦፕ፣ ይቕሬታ። ኣክቲዩ ኣንግል ክንዕዘቦ እንተኢልና፣ ይቕሬታ። ኣክቲዩ ኣንግል ክንዕዘቦ እንድሕር ደሊና፣ ኣክቲዩ ኣንግል እቲ ናይ ኣክቲዩ ኣንግል ኣብዚ A ኣለና እንድሕር ኢልና፣ ኣብዚ እውን B ኣለና እንድሕር ኢልና፣ ኣብዚ C ኣለና እንድሕር ኢልና፣ ኣብዚ ከዓ እቲ ናህና ኣንግል ኣለና። ኣክቲዩ ኣንግል እንታይ ድብለና? እቲ ናተይ ኣንግል ሲ ኣብ መንጎ 0ን ካብ 0 ይዓቢ እዩ። ኣብዚ እቲ ኣንግል ናህና ኣለና። ካብ 0 ይዓቢ እዩ፣ ግን ከዓ ካብ 90 ይንእስ እዩ ይብለና። እቲ ናቱ ዲግሪ ማለት እዩ። በዚ ኢና ከዓ እቲ ናቱ ኣክቲዩ ኣንግል ክንብሎ ድኸኣልና። ናብ ቀፂልና እንድሕር ክንሪኦ ዝደለኽዎ ነገር እንተሃርሊ ራይት ኣንግል። ራይት ኣንግል ከዓ ምንታይ ኢና ንዕዘቦ? እዚ እቲ ኩላና ንፈልጦ ሓቂ ማለት ኣብ ዝሓለፈ ክላሳት ቅድሚ ሕጂ ተዓዚብናዮ ክንከውን ንኽእል ኢና። ራይት ኣንግል ከዓኒ እቲ ናቱ ኣንግል ንሱ 90 ዲግሪ ኤግዛክትሊ ማለት እዩ። ብኸምኡ ከዓ ፍልይ ደብሎ። ካልእ ቀፂልና ክንዕዘቦ ዝደለኹ ነገር እንተ ደኣ ሃልዩ፣ ኣብ ኦፕቲስ ኣንግል ዝበሃል ኣለውና። ንሶም ከዓኒ ኦፕቲስ ኣንግል ከዓ ምንታይ ኢና ክንዕዘቦ ንኽእል? ናይ ኦፕቲስ ከዓኒ ካብ 90 ክሳብ 80 ዘሎ እዩ። ንሱ ከዓ እንድሕር ደኣ ሓንቲ ኣንግል ስኢልና እምበኣርከስ እቲ ናቱ ኣንግል ኣብዚ እዩ ዘሎ። ሕጂ እንታይ ኢና ክንብል ንኽእል? ናይ ኦፕቲስ ከዓኒ ካብ 90 ይዓቢ እዩ እቲ ኣንግል፣ ግን ከዓ ካብ 180 ግን ይንእስ እዩ። ሕጂ እቲ ናይ ኦብቲስ ኣንግል እዩ እዚ። እንድሕር ቀፂልና ኦብቲስ እንድሕር ቀፂልና ርኢና ስትሬት ኣንግል ኣለና። ስትሬት ኣንግል ከዓኒ ስትሬት ኣንግል እንድሕር ርኢናዮ ከዓኒ መበገሲ ኣለዎ። ናይ ስትሬት ኣንግል ሓደ ክንዕዘቦ ዘለና፣ ፍልይ ደብሎ ነገር ንሱ እቲ ልክዕ 180 ዲግሪ ማለት ካብ ሓደ ነጥቢ ተበጊሱ፣ ካብዚ ተበጊሱ ኣብዚ ዘሎ ማለት እዩ። ንሱ ከዓኒ ሓደ 180 ዲግሪ። ንሱ ከዓ እቲ ናህና ኣንግል 180 ዲግሪ። ባይ ዘ ወይ እንድሕር ክንዕዘቦ ደሊና ሓደ ዲያሜትር ፍርቂ ናይ ሓደ ሰርክል እዩ። ድሕር ደኣ ሰርክል ኢልና ርኢናዮ ኣብዚ ብዛዕባ ሰርክል ቀፂልና ክንዛረብ ኢና ኣብ ካልእ ክላስ። ሰርክል እንድሕር ደኣ እዚኣ ሰርክል እያ ኢልናያ፣ እቲ ፍርቂ ናታ ከዓኒ እቲ ስትሬት ኣንግል ይበሃል ኣሎ። ሰርክል ባይ ዘ ወይ ናይ ሓንቲ ሰርክል ክንዕዘባ እንድሕር ደሊና እቲ ናታ ኣንግል 360 እዩ እንድሕር ኢልና፣ እቲ ናይ ዲሚ ሰርክል ከዓኒ ፍርቂ ናይ ሓንቲ ሰርክል ከዓኒ እቲ ናታ ኣንግል 180 ይበሃል። እዚ እቲ ሓፈሻዊ ትዕዝብቲ ብዛዕባ ናይ ኣንግልስ እዩ። ኣብ ዝመፅእ ክላስ ከዓኒ ናብ ካልእ ኮንሰፕት ናይ ጂኦሜትሪ ክንከይድ ኢና። ነቲ ቻፕተር እንዳተኸታተልና ስለ ንኸይድ።